ንዜና ኣልኮምፒስ ትግርኛ ዝመወለ ቴሆ ሞብለር። ሰላም ክቡራት ተኸታተልትን ሰማዕትን መደብ ትግርኛ ኣልኮምፒስ፣ ከመይ ትኾኑ? ንሎሚ ዝተዳለወ ትሕዝቶ ዜና ሒዘልኩም ቀሪበ ኣለኹ። ሰናይ ምክትታል። ምሳኹም ዘለኹ ሙና ሓሰን። ብሰንኪ ምንቁልቋል ዶላርን ኣብ መንጎ ኣሜሪካን ቻይናን ተኸሲቱ ዘሎ ወጥርን ዋጋታት ወርቂ ሰማይ ምዕራጉ ተፈሊጡ። ዋጋ ሓደ ኦንዝ 28.35 ግራም ድማ ክሳብ 1938 ዶላር ምብጽሑ፣ እዚ ዋጋ ድማ ዋጋ ሓደ ኪሎ ወርቂ ክሳብ 545,000 ክሮነር ክበጽሕ ምዃኑ ኣገልግሎት ዜና ተተ ሓቢሩ። ኣብ እዋን ቅልውላው ኣብ ወርቂ ዝግበር ወፍሪ እቲ ዘተኣማምን ወፍሪ እዩ ክብሉ ክኢላታት ይገልጹ። ዋጋታት ናይቲ ብሩርን ፕላቲኒየምን ዝኣመሰሉ ክቡራት ማዕድናት እውን ከም ዝውስኽ ዕዳጋታት ኣክስዮም ሓቢሮም። ኣብዚ ሕጂ እዋን ኩሎም ኣውፈርቲ ንምንቅስቓስ ኣሜሪካዊ ፈደራላዊ ካዝና ብቐረባ ይከታተሉ ኣለዉ። ፈደራላዊ ባንክ ገንዘባዊ ፈሰስ እንተ ደኣ ገይሩ፣ ዋጋታት ወርቂ ልዕሊ 2000 ዶላር ክበጽሕ ከም ዝኽእል ተንተንቲ ይሕብሩ። ቁጽሪ ናብ ሽወደን ዝመጹ ስደተኛታት ብሰንኪ ቀይድታት መገሻ ክጎድል ከም ዝተራእየን ኣብ ዝቕጽል ቁጽሪ ትሑት ክኸውን ከም ዝኽእልን ጨንፈር ሚግሬሽን ይግምት። ብኻልእ ወገን፣ ብዝሒ ናይቶም ንስራሕ ይኹን ንትምህርቲ ናብ ሽወደን ዝመጹ ወጻእተኛታት ክጎድል ከም ዝኽእል እቲ ጨንፈር ምሕባሩ ኣገልግሎት ዜና ተተ ሓቢሩ። ክሳብ መወዳእታ ናይዚ ዓመት ብብዝሒ ሓተትቲ ዕቑባ ካብ 10,000 ክሳብ 17,000 ክበጽሕ ከም ዝኽእል ገምጋማት ኢሚግሬሽን ይሕብሩ። እዚ ድማ ካብ ወርሒ ግንቦት ተገሚቱ ዝነበረ ብ8,000 ከም ዝውሕድ ተፈሊጡ። እዚ ናይ ሎሚ ዓመት ትጽቢት ዝግበረሉ ትሑት ዝኾነ ቁጽሪ ሓተትቲ ዕቑባ ካብቲ ኣብ ዓመት 1999 ዝተቐበልናዮ ቁጽሪ 11,000 ዝወሓደ ክኸውን ዝኽእል ታሪኻዊ እዩ ክብል ሓላፊ ጨንፈር ኢሚግሬሽን ሚካኤል ረቢንፊክ ሰይምዎ። ምጉዳል ብዝሒ ስደተኛታት ብሰንኪ ቅልውላው ኮሮና ዘስዓቦ ናይ መገሻ ቀይድታት ደኣ እምበር ዓለም ስለ ዝተመሓየሸት ኣይኮነን። እቶም ካብ ኲናትን ጥሜትን ዝሃድሙ ስደተኛታት ኣብ ዝተፈላለያ ሃገራት ዘሎ መዓስከራት ተዓቒቦም ምህላዎም ረቢንፊክ ኣብሪሁ። ካብ ወርሒ መጋቢት ጀሚሩ ሰሙናዊ ክሳብ 180 ዝበጽሑ ስደተኛታት ጥራይ ጠለብ ሕቶ ዕቑባ ከቕርቡ ጸኒሖም ክብል ብምውሳኹ ገሊጹ። ካብዞም ኣብ ቀዳሞት ኣዋርሕ ናይ ቅልውላው ለበዳ ኮሮና ጠለብ ሕቶ ዕቑባ ዝሓቱ ስደተኛታት፣ እቶም 12 ሚእታዊት ካብ ሽወደን ወጻኢ ዝመጹ ክኾኑ እንከለዉ፣ እቶም ዝተረፉ ግን ኣቐድም ኣቢሎም ኣብ ሽወደን ኣትዮም ዝጸንሑ እዮም ነይሮም። ድሒሩ ግን እቶም ፍርቂ ካብ ደገ ዝመጹ፣ እቶም ካልኣይ ፍርቂ ድማ ኣብ ሽወደን ዝጸንሑ ምንባሮም ተፈሊጡ ክብል ረቢንፊክ ገሊጹ። ናይ መገሻ ቀይድታት ምስ ተለዓሉ፣ ቁጽሪ ጠለባት ሕቶ ዕቑባ ክዛይድ ምዃኖም ዝፍለጥ እኳ እንተኾነ፣ ቀይድታት ዝለዓለሉ እዋን መዓስ ምዃኑ ግን ዝፍለጥ የለን ክብል ረቢንፊክ ዘረብኡ ዛዚሙ። ምምሕዳር ኒንስሃመን ህንጻ ከሐድስ መደብ ምስ ሓዘ፣ ብዘይ ዝኾነ ዓይነት ውዕዉዕ ሓበሬታ ምስ ሓንቲ ናይ ህንጻ ኩባንያ ተሰማሚዑ። እቲ ምምሕዳር ብዘይ ምእኩልን ቀጥታዊ ዕድግን ብምፍጻሙ፣ ናይ 1.5 ሚልዮን ክሮነር መቕጻዕቲ ንኽኸፍል ብሽወደናዊ በዓል መዚ ጨረታ ተሓቲቱ። ኣብ ወርሒ ሓምለ 2019 እቲ ምምሕዳር ሓንቲ ቅድመ ትምህርቲ እትርከቦ ንብረት ዝሓቖፈ ናይ ክራይ ውዕል ከም ዝኣተወን፣ እታ ቅድመ ትምህርቲ ከም ብዙሕ ክፍልታት ዝሓቖፈት መንበሪ ኮይና ንኽተወሃህድ መደብ ከም ዝገበረን ይዝከር። ብዘይ ውዕውዕ ዝግበር ቀጥታዊ ውዕላት ብቐጻሊ ይረኣዩ ኣለዉ፣ ብፍላይ ድማ ህንጻዊ ውዕላት። እዚ ከምዚ ዓይነት ፍጻመ ብቐጥታ ንዓና ስለ ዝምልከተና ድማ ስጉምቲ ክንወስድ ክንግደድ ኢና ክብል ዳይሬክተር ጀነራል በዓል መዚ ጨረታታት ሽወደን ሪቻርድ የርምሰን ኣብ ዝገበሮ ጋዜጣዊ ዋዕላ ገሊጹ። በዓል መዚ ጨረታታት ሽወደን እቲ ምምሕዳር መቕጻዕቲ ክኸፍል ንዝሃቦ ውሳነ ንኽፍጽም ኣብ ስቶክሆልም ዝርከብ ምምሕዳራዊ ቤት ፍርዲ ክኸይድ ምዃኑ ተፈሊጡ ኣሎ። ምስፍሕፋሕ ለበዳ ኮሮና ይቕጽል ኣብ ዘሎ እዋን ሸለልትነት ምዝናይን ሓጋዚ ስለ ዘይኮነ ኣተኩሮና ክንሕሉ ነዘኻኽር። ኢድና ብጽሬት ምሕጻብን ኣብ ኩሉ ምንቅስቓሳትና ኣብ መንጎ ሰባት ንዝህልወና ርሕቀትና ክንሕሉ ነዘኻኽር። ካብ ዘየድሊ ሸገርገርን ሻቕሎትን ተቖጢብና ርግኣት ከነዘውትርን ካብ ሰብ መዚ ዝወሃቡ ሓቀኛ ሓበሬታታት እናተጠቀምና ከነተግብሮምን ነዘኻኽር። ዝኸበርኩም ተኸታተልቲ መደብና፣ ንሎሚ ዝተዳለወ ትሕዝቶ ዜና ነዚ ይመስል። ምስ ዝተረፉ መደባትና ክሓድገኩም። ሰናይ መዓልቲ። ንዜና ኣልኮምፒስ ትግርኛ ዝመወለ ቴሆ ሞብለር።